ሒዘልኩም መጽኢ ዘለኹ ዛንታ ኣብ ሓደ እንዳሰብ መሳሰይት ኮይነ ተቖጺረን ትሰርሕ ኣብ መንጎቶም ሰብ ሓዳር ዝተዓዘብዎ ተጓንፎ እዩ ካብ ድኽነት ዝተጎሳቆለ ቤተሰብ እያ ተወሊዳ ሕዚ ግን ድኽነት ናይ መወዳእታ ቂም ክተውፅል ኢላ ዝሓሰበት እያ ትመስል ድኽነታ ክትርስዕን ምቹው ናብራ ንኽትነብር ዝገብራ ድማ ሰብኣያ እዩ ብስእነት ተቆራሚዱ ዝነበረ ሰውነታ ክትዘናጋዕ ስለ ኻሊእ ዘሕስብ ኣይኮነን ዘጨንቓ ነገር ፍጹም የብላን ፍትሒላ ዓለማ ክትርኢ ጥራሕ እዩ ዝነበረ ድሌታ ሰብኣያ ግን ንሓዳሩን ናብርኡን ጊዜኡ ሂቡ ለይትን ቀትርን ከይዕረፈ ዝሰርሕ ጥንኩር ሰራሕተኛ እዩ ኣብ መወዳእትኡ ናይ ክልቲኦም ዘይመጣጠን ምግጥጣም ካብ ፀገም ናብ መከራ ምርሐ ሰብኣያ ናይ ስራሕ ሰብን ፃዕራምን እዩ ዝነበረ ኣብቲ ዝሰርሐሉ መንደር ብጣዕሚ ክቡርን ተፈታውን እዩ ምስኡ ዝሰርሑ መናእሰይ ብጣዕሚ እዮም ዘኽብርዎን ዝፈትውዎን ስራሕ ማለት ንቤተሰብ ንጎረቤት ንኹሉ ሰብ ጠቃሚ ገይሩ ዝሓስብ ንሰባት ዘለዎ ሓልዮት ሰብ ክጽገምን ክኸፍኦን ክርአ ይደልን ብምኽንያት ሞት ሰበይቱ ብዙሕ ስቃይ የሕሊፉ በሓዘን ሰበይቱ ብዙሕ ዓመታት በይኑ የሕሊፍዎ ወሊዳ ውላዳ ምስ ገደፈትሉ ሓደ ቆልዓ ጥራሕ ብምዃን እዩ ዝነብር ዝደልዮ እናማልዐ ብጸንሐ ኣብ ዝኾነ እዋን ናይ ግድም በዓልቲ ሓዳር ትኾኖ ከም እተድልዮን ከምፅእ ከም ዘለዎን ብዙሕ ሰብ ይደፋፍኦ ስለ ዝነበረ በጋጣሚ ክቀራረብ ጀመረ ንሓዳር ትኾነኒ እያ ኢሉ ብምሕሳብ እዩ ዝቐረባ ካብ ዝፋለጡ ብዙሕ ከይጸንሖ ድማ ሓዳር መስረቱ ከም ሰበይቱ ክትኾነሉን መተካእታ ናይ ዝሓለፈት ሰበይቱ ውላዱ ከመዶ ብምዃን ክተዕብየሉን ብሓዘን ሰበይቱ ዝጸልመተ ገዝኡ ንሳ ከም ሓዳሽ መብራህቲ ክትደምቀሉን ንዓኣ መሪጹ ምስኣ ብሓዳር ክነብር ወሰነ ንኡ ከዋኒት ሰበይቱ ንውላዱ ድማ ከም ቁጽሪ ኣዶ ክትኸውን ኢሉ ብምሕሳብ ናብ ገዝኡ ወሲዱ ብኽብሪ ከንበራ ጀመረ ሓዳር ኢሎም ካብ ዝጅምሩ ከባቢ ሓደ ዓመት ኣቁፀሩ ይኹን እምበር ነትወዱ ኣብቲ ገዛ ምስኣ ምንባሩ ክትጸልኦ ጀመረ ዋላ እኳ ፈሊጣ ተእትዎ ድሕር ግን ምስ ግዘ እቲ ቆልዓ ሕንቁቕ ስለ ዝነበረ ንኡ ኡፍ ማልን ክንክን ምግባርን ጸለአቶ ብጣዕሚ ትሓርቕን ትናደድን ትጸርፎን ተወቕዖን ነበረት ኣብቲ ገዛ ተቖፂረን ትሰርሕ መሳሰይት ኮይነ ነቲ ቆልዓ ክትጸርፎ ወይ ክትወቕዖ ካብኣ ትኸዊለ ይበኪ ብጣዕሚ ይስፎቶ ኣነ ዘቕብጦ ምኽንያት ድማ ኣብቲ ገዛ ከይተወለደት ሒዘየ መሳሰይት ኮይነ ምስራሕ ዝጀመርኩ ኣነ ግን ከምኡ ምግባር ኣጸላእኽዎ ንምንታይ ከምኡ ጌርኪ ተሐንቅቕዮ እንትትብለኒ ኣነ ድማ ኣዲኡ ብጣዕሚ እያ ትከናኸኖ ነይራ ብድሕረ ኣዲኡ ክበኪ ይኹን ክነብዕ ክሪኦ ይደልን ብጣዕሚ ዘሕዝነኒ ክብል መለስኩላ ከም ሓንቲ መቃጠሪት ደኣ እምበር ጽቡቕ ተሓስብ ጌራ ሓሰበትንን ከምኡ እናበለ እዋናት ሓለፈ ሓደ መዓልቲ ግን እታ ሰበይቲ ኣብ ልዕሊ ዝህፃን በደላት ምስ ኣብዝሐት እቲ ቆልዓ ይስከፍ ነበረ ብውሽጠይ ብጣዕሚ ፈራሕኹ ናይዚ ቆልዓ ህይወት ከተሓሳስበኒ ጀመረ ዝኾነ ነገር እንተዘይገይረ እቲ ህፃን ሓደ ፀገም ከይበፅሖ ሰጋእኹ እዛ ሰበይቲ ዝበለትኒ ካብ ምስራሕ ምንም ናይ ምግባር ዓቕሚ ስለ ዘይነበረኒ ትዕግስቲ ገይረ ናይቲ ቆልዓ ህይወት ንምትራፍ ክብል ክሰርሕ ከም ዘለኒ ግን ተረዳእኹ ናይቲ ህፃን ቤተሰብ እንዳመፁ ስለ ዝርእዎ ዝነበሩ ኣነ ድማ እቲ ቆልዓ ኣብ ሕማቕ ኩነታት ከም ዘሎ ብዝመፅዎ ይነግሮም ስለ ዝነበርኩ እቲ ቆልዓ እውን ካብ መዓልቲ ናብ መዓልቲ ብስክፍታን ጭንቀትን ነፍሱን ናሓመቐ ስለ ዝኸደ ሓደ መዓልቲ ብምምፃእ ሒዞሞ ክኸዱ ገበርኩ ወላዲኡ ግን ውላዱ ኣብቲ ገዛ ብዘይ ምሕላው ሕጉስ ክኸውን ኣይከኣለን ዋላ እኳ እታ ሰበይቲ እንተሓለወት እቲ ገዛ ግን እናጸልኦ ኸደ ይኹን እምበር እቲ ቆልዓ ካብ ናይ ኣቦኡ ገዛ ደኣ እምበር ካብ ናይ ኣቦኡ ልቢ ፍጹም ኣይወፀን ነይሩ ስለዚ ድማ ናብቲ ናይ ቆልዓ ቤተሰብ ናብ እንዳ ብሓጉኡ ብምኻድ ይጥይቆን ይሪኦን ነበረ ሰበይቱ ካብ መልክዓ ብዝበለፀ ጸባያ ጽቡቕ ዋላ እኳ እንተመሰለት
እዚ ሪኣቶ ዘይትፈልጥ ሓፍቲ ግን መንነታ ኣዝዩ ቀየሮ። ምሸት ኣብቲ ከባቢ ዝርከብ እንዳመስተ እናሰተየት ከም ሰካራም እናተደገፈት ብምምጻእ ቀስ ብቐስ እቲ መንነታ እናተገለጸ መጸ። ንዛ ሰበይቲ ካብ ዝኣቱ ንድሓር ጽቡቕ ከም ዘይለ ኣብቲ ከባቢ ዝነብሩ ሰባት ይዛረብዎ ነበሩ። መጀመርታ ንሳ ግን ምስኪን መሲላ እያ ቀሪባቶ። እዚ ሰብኣይ ናይ ባዕሉ ዝኾነ ናይ ህንፃ መሳርሒ መሸጠ ኣለዎ። ናይ ህንፃ ኣቑሑት ክትገዝእ ኢላ ናብኡ ክትመላለስ ከላ እዮም ተፋሊጦም። ካብቲ ትሰርሐሉ መዓልታዊ ናይ ጉልበት ስራሕ ኣቑሑ ህንፃ ክትገዝእ ምስ ዝለእኽዋ እያ ሃፍታም እዩ ብምባል ሃፍቱ ንኽትጥቀመሉ ኢላ እግረ መንገዳ ኣፅሚዳቶ። ገለም ብጉርሑ ገለም ብገርሑ ከም ዝበሃል ንሱ እውን ውሽጣ ከየፅንዐ ጎበዝ ሰራሕተኛ እያ ብምባል ንሓዳር ክትኾነኒ እያ ኢሉ በይኑ ብምሕሳብ ዝወሰነ። ብሕታውነት ኣምሪሑ ብስራሕ ለይትን ቀትርን ተጸሚዱ እንዳሰርሐ እናሓለወ እያ እዛ ሰብ ናብ ህይወቱ ዝመጸት። ናይ ዕድመ ኣፈላላይ ኣለዎም። ንሱ ብጣዕሚ እዩ ዝዓብያ። ናይ ነባብራ ኩነታቶም ግን ዝመጣጠነ ይነበረን። ንሱ ኣብ ተርታ ሓፋትም ዝስራዕ ሕርኩት ሰራሕተኛ እዩ። እንተነሳን ስድራን ግን ተመሲሓ ዘይትድረር ሓንቲ ድኻበት ተኽያ ዝነበረት። እናሰተየት እንትትመጽእ እናረአየ ክቕበሎ ዘይከኣለ ዝተበላሸወ መንነት ሰበይቱ ብኣግኡ መፍትሒ ከቕምጠሉ ኣይከኣለን። ካብ ዕለት ናብ ዕለት ተስፋ እንዳቆረፀን ኣብ ስርሑ እውን ምዝሕሓለ እንዳርአየን ከደ። ሰበይቱ ግን ብግልባጡ ብድኽነት ከፊእዎ ዝነበረ ሰውነታ ዝተሓበአ መልክዓ እናምፅአት ከደት። ንሳ እናተመቸዋ ንሱ እንዳተጎሳቆለን እንዳኸበዶን ናብርኡ ቀጸለ። በብመዓልቱ ቅርሺ እንዳበለት ዝደለየቶ ክባር ዝበሃል ንብረት ምግዛእ ፈቆድኡ ክትዘልልን ክትጭፍርን ቀጸለት። እቲ ቆልዓ ከይተወለደ ጀሚረየ ናብዚ ገዛ ሰራሕተኛ ኮይነ ዝኣተውኹ ኩሉ ሚስጥር እየ ዝፈልጥ። ኣፍታ ገዛ ካባይ ትኽወል ሓንቲ ነገር የላን። ሰብኣያ ግን ኣመና ዓቕላም እዩ። ሎሚ ዶ ጽባሕ ተመሓይሽ ክብል ብተስፋ ይጽበያ። ዝደለየቶ እናማልአ እዩ ዘንብራ። ይኹን እምበር ንሳ ግን ክተመሓይሽ ኣይከኣለትን እኳ ደኣስ ሪኣቶ ዘይትፈልጥ ሓፍቲ ሕሉፋ ክትርስዕ ገበራ። ምሸት ሰኺራ ክትመጽእ ኩሉ ግዜ ብትዕግስቲ ይቕበላ ነበረ። ንሳ ግን ካብ ግዜ ናብ ግዜ ልውሓት ሰብኣያ ምስ ዝተውዐለት ብጣዕሚ ዝኸፍአ ተንኮላት ምሕሳብ ጀመረት። ናይቲ ሰብኣያ ዝሰርሐሉ መሸጢ ህንፃ መሳርሒ ብምኻድ ክትሰርሕ ድማ ለመነቶ። ምስቶም ሰራሕተኛታት ኣፋሊጡ ድማ እቲ ስራሕ ቀስ ብቐስ ክትለማመድ ገበረ። ይኹን እምበር ሕዚ እውን በቲ ዝገብረላ ነገር ዓሪፋ ተረጋጊዓ ሓዳራ ክትምስርት ኣይከኣለትን፣ ሓዳራ ክትመራሕ ኣይከኣለትን። ብዛዕባ እቲ ስራሕ ኣታውን ወፃእን ብዝግባእ ፈለጠቶ። ከምኡ እናበለት ድማ ነቶም ኣብቲ መሸጣ ዝሰርሖ ውዳት ዘይተለመደ ርክብ ብምፍጣር ክተለማምዶም ከኣለት። ናይቲ ሒሳብ ኣሰራርሓ እናተረድአቶ ምስ ከደት ተጠንቂቓ ሒሳብ ምጭብርባር ጀመረት። እቶም ዝነበሩ ሰራሕተኛታት ኣውፅያ ኩሉ ኣታውን ወፃእን ሒሳብ ባዕላ ተቆፃፃሪት ኮይና ተረፈት። ሰብኣያ ግን ጠንኪራ ትሰርሐላ ኢሉ ስለ ዝሓስብ ካብ መገዛ ዝኣምናን በዓል ሓዳራን እናዘረፈት ንወለዳ ገዛ ገዛእትሎም። እዚ ንዓኣ ዓብዪ ዕላማ ምስኻዕ እዩ ነይሩ። ይኹን እምበር በዓል ገዝኣ ካብኡ ንላዕሊ ክሕግዛ ዝኽእል ዓቕሚ ዝነበሮ። ናታ ኩነታት ግን በተሓሳስባ ዓርሳ ብልፅታ ሓሲባ ብኸምዚ ክትሰርሕን ከላያ ተኣምንን ተዓግብን ዝነበረት። ኣብዚ ጉዳይ ግን ዘይሓሰበትሉ ነገር ካብ ገዝኣ ሰሪቓ ተወስድ ምህላዋ እዩ። ካልኣይ ድማ እሞም በዓል ሓዳራ ሓኒፁ ዝረኸቦ ገዝኣ ብዓርሰ ፍቓዳ ሓደሽ ደሸቢላ ተፍርሶ ከም ዘላ እውን ኣይተረድአትን። ካብ የማናይ ጁባኣ ናብ ፀገማይ ጁባኣ ከም እተእቶ ዘላ ፍጹም ኣይገመተትን። ካብ ባዕላ እያ ትሰርቕ ነይራ። ካብ መጀመርታት ሒዛ ንኽትጥቀመሉ ሓዳር ንኽገብረላን ኣብ ዙርኡ ብበስሒ ብምንቅስቓስ ንገንዘቡን ሓፍትን ክትብል እያ ሓዳር ዝገበረትሉ። ኣብቲ ስራሕ ንሳ እትደልዮም ሰራሕተኛታት ምስኣ ንኽሰርሑ ብምግባር ስድርክብ ትፍጽም ነበረት።
ንዞም ዝተረፉ ሰራሕተኛታት ብኸምዚ ተግባራታ እንዳታለለትን እንዳሸወደትን ናብ ኢዳ ድሕሪ ምታው ኣብቲ ትካል ድሌታ ክትሰርሕ ጀመረት። ሓደ መዓልቲ ከቢድ ዝኾነ ተግባር ፈጸመት። ኣብ ልዕሊ ሓዳራ እናባዕለገት እትዘርፎ ዘላ ሓፍቲ ከይኣክል ንምውራሩ ዝጠዓመላ ሰብኣያ ህልውና ትካሉ ኣብ ሓደጋ ንምውዳቕን ንምዕናውን ሕዝውን ቀጸለት። ናይቲ ትካል ዋንነት ብምትሓዝ ብሓረፃ ልቓሕ ብምሓብ ካብቲ ናይቲ ትካል ዋጋ ንላዕሊ በቲ ትካል ዝሰርሖ ክኽፈል እዩ ብምባል ኩሉ ንብረትን ሓፍትን እቲ ትካለት ሒዛ ተለቅሐት። እቲ ሓረፃ መለቅሒ ብዘይ ምንም ሰጋእ መጋዕ እቲ ዘቕረበቶ ሙሉእ መረዳእታ ናይቲ ትካል ስለ ዝሓዘ ጽቡቕ ትርፊ ዘለዎ ስራሕ ረኺቡ ኢሉ ብምሕሳብ እቲ ዝደለየቶ መጠን ገንዘብ ከልቅሓ ኸኣለ። ድሕሪ ዝተወሰነ እዋን እቲ መለቅሓይ ስልኪ ደው ኢሉ ኣብቲ ዝተባሓለ መኽፈሊ ሰዓት ክረኽባ ስለ ዘይከዓለ ብሕርቃን ሓዊ ተላቢሱ ናፍቲ መሸጢ ህንፃ መሳርሒ ኸደ። ምንም ዝፈልጦ ዘይብሉ ሰብኣያ ኣብቲ ትካል ጸንሐ። እቲ ትካል ብምትሓዝ ዝተለቃሕኹሞ ገንዘብ ምላሱ ኢሉ እንትሓቶ ሰብኣያ ግን እቲ ዝብሎ ዘሎ ክርድኦ ኣይከኣለን። እንታይ ናይ ምንታይ መለቅሒ? እቲ ሰብኣይ ግን ሰብኣያ ኾነ ኢሉ ምስ ሰበይቱ ተማኺሩ እቲ ገንዘብ ከም ዝወሰደ እዩ ተረዲኡ። ካብዚ ዝተልዓለ እታ ሰበይቱ ንበይና ተሓቢኣ ዝሰረሐቶ ጉድ ሕዚ እውን ነዚ ምስኪን ሰብኣያ ናብ ፀገም እቶ። ኣብ መንጎ መለቅሕን እዚ በዓል ትካልን ከቢድ ጎንፂ ተፈጠረ። ድሕሪ ኸምዚ ካሊእ ምሽጥር ከም ዘሎ ተረድአ። እታ ሰበይቲ ንኽትመጽእ ብምግባር ኩሉትን ወለዳ ካብ ሰብኣያ ሰሪቓ ዝገዘአትሎም ገዛ ከምኡውን እቲ በቲ ትካል ዝተለቅሐቶ ገንዘብ ክትመልስ ብምግባር እቲ ዝዘረፈቶ ሓፍትን እቲ ዝተለቅሐቶ ገንዘብን ብምምላስ ናፍታ ዝነበረታ ድኽነታ ተመለሰት። ይኹን እምበር እዚ ሕማቕ ተግባራ ብሕጊ ኸጠይቕ ይኽእል እዩ ነይሩ። ሰብኣያ ግን እቲ ዝዘረፍክዮ እንተመሊስኪ ኣይከሰክን ስለ ዝበላ ብፍርሒ ኩሉ ነገር መለሰትሉ። ብነፃ ድማ ኸደት። ምኽንያቱ ኩሉ ዘጥርዮ ሓፍቱ ንሳ ኸይመፀት ዝነበረ እዩ። ካብቲ ብሞት ሰበይቱ ኣትይዎ ዝነበረ ጭንቀት ክናገፍ ኢሉ ዘምፅኣ ሰበይቲ ዝበኣሰ ናብ ሓሳብን መከራን ዳረገቶ። መገዛ ሓዳራ ሰሪቓ ሓዳር ፍረሰት። ስለዚ ኣብ ሓደ ገዛ ሰራሕተኛ ኮይነ እንትሰርሕ ዝተዓዘብክዎ ተጓንፎ እዩ እሞ ሓደ ብልቡ ኣሚኑ ሙሉእ ሓፍቱን ንብረቱን ምዘረከበና ወዲ እቲ ገዝኡ ገዛኺ እቲ ናብርኡ ናብራኺ እዩ እሞ ዕድሚኡ ዓበየ ነኣሰ እንድሕር ደኣ ሓዳር ኢልና ኣቲና ገንዘብ ጥራሕ ክነብልፅ የብልናን ትብለና ኣላ ናይ ሎሚ በዓልቲ ዛንታና።